ስርሐይ ከይጸዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? እምበኣር እዛ ቪድዮ እዚኣ ካብ ዱባይ ማሪና ወይ ከዓ ማርሳ ዱባይ ዝበሃል ቦታ እየ ዝቐድሓ ዘለኹ። ኣብዛ ቪድዮ እዚኣ ሓንቲ ኣገዳሲት መልእኽቲ እየ ሼር ክገብር ደልየ ዘለኹ። እዚ ኩሉ ድሕረይ ንሪኦ ዘለና ኣብዚ ከባቢ ዘርእየኩም ዘለኹ ዝተፈላለየ ደረጃ ናይ ሃብትን ናይ ቁጠባዊ ዕቤትን ከመይ ገይሮም ኣጥርዮሞ ኢልካ እንድሕር ሓሲብካ ብርግጽ ኣብ ሓደ መደምደምታ ኢኻ ትበጽሕ። እቲ መደምደምታ ድማ እንታይ እዩ? ንሕና ዘይንፈልጦ ነገር ከም ዝፈልጡ ኢኻ ትርዳእ። ሓደ ሰብ ካብቲ ንስኻ ትነብሮ ዘለኻ ቁጠባ፣ ደረጃ፣ ኣነባብራ ኣዝዩ ፍልይ ዝበለ ይነብር እንተሎ፣ ነብስኻ ነቲ ኢጎ ናትካ ኣብድል ኣቢልካ እታ ቀዳመይቲ ስቴፕ ክትገብራ ዘለካ እንታይ ክትገብር ኣለካ? ክትሓትት ኣለካ። ምናልባት እዚ ሰብ እዚ ኣነ ዘይፈልጦ ፍልጠት ስለ ዝፈልጥ እዩ እቲ ኣነ ክነብሮ ዝኽእል ህይወት ካብኡ ንላዕሊ ክነብር ዝኽእል ዘሎ ኢልካ ነብስኻ ክትሓትት ትኽእል። So ኣብዚ ዓዲ እዚ ካብ ዝመጽእ ጥራይ ብዙሕ ግዜ ነቲ ዝፈልጦ እየ ኣነ ዝብሎ ቻለንጅ ዝገብረኒ ክስተታት ኣጋጢሙ ኣሎ። ምኽንያቱ ኣብ ስዊዘርላንድ ክትርኢ ከለኻ እቲ ደረጃ ናይ ሃብቲ መብዛሕትኡ ካብ ወለዶ ናብ ወለዶ ዝሰገረ እዩ። ሓደ ሰብ ኣብዚ ቅድሚ 10 ዓመት መጺኡ ሓሙሽተ ገዛ ይውንን ወይ ገለ ዝብል ክትረክብ ኣይትኽእልን ኢኻ። ጀነሬሽናል ዌልዝ ካብ ኣባሓጎታቶም ዝጸንሖም ኣሎ። ዋላ መብዛሕትኡ ካምፓኒታት ናይ ስዊስ ተሪኻዮ እውን መብዛሕትኡ ዓመታት ዘቑጸረ 100 ዓመት፣ ኣነ ክልተ ዝሰርሓለን ዝነበርኩ ካምፓኒታት እቲ ሓደ 140 እቲ ሓደ 125 ዓመት ዘቑጸረ ካምፓኒታት እዩ። ስለዚ መብዛሕትኡ ግዜ ንኸይትፍትን ልዕለይ ኣለዉ እንዶ፣ ካባይ ንላዕሊ ዝፈልጡ ኣለዉ እንዶ፣ ካባይ ንላዕሊ ዓቕሚ ዘለዎም ኣለዉ፣ ንሳቶም ይኽእልዎ ካባይ ንላዕሊ ኢልካ ነብስኻ ንኸተተራርፋ ትግደድ ኢኻ። ኣብዚ ግን መብዛሕትኡ እቲ ትርእዮ ዘለኻ ሰብ፣ ኩላ ይብልኒ እየ፣ ገለ ክፋል ኣብዚ ዓዲ፣ ንኣብነት ኣብዚ ዓዲ ከባቢ 10 ፐርሰንት ወይ 15 ፐርሰንት ናይቲ ህዝቢ ኣብ ዱባይ ማለት እዩ ሎካልስ ወይ ከዓ ደቂ ዓዲ እዮም፣ ኢማራት እዮም። So ንሳቶም ርሂጾም ወይ ተመራሚሮም ሃብቲሞም ክብለኩም ኣይክእልን፣ ኣይመስለንን፣ ብርግጽ እውን ስለ ዘይፈልጦ። ካልእ ብዙሕ ሰብ ኣብዚ ዘሎ ግን ርሂጹ ዘጽረዮ ሃብቲ ኢኻ ትርኢ። ቢካዝ ኣብዚ ዓዲ እዚ ወላ 50 ዓመት ተተቐሚጥካ ዜግነት ናይዚ ዓዲ ኣይቡኻን እዩ። ናይ መንበሪ ፍቓድ ኣለዎም። ነቲ መንበሪ ፍቓድ ወሲድካ እቲ ዘሎ ዕድላት ግን ንኹሉ ክፉት እዩ። የስ፣ በሊሕ ተዘይኮይንካ፣ እንተዘይተዓጻጺፍካ ከም ሰራሕተኛ ክትነብረሉ ትኽእል ምቹእ ዓዲ ኣይኮነን። ምኽንያቱ ከምቲ ናይ ኤውሮጳ ወርሒ ቫኬሽን ወይ ገለዶ ገለዶ እናተባህለ ብመንግስቲ ካቨር ዝኸውን የለን ኣብዚ። እስኻን ርእስኻን ጉልበትካን እዩ ዝውስኖ። ብኻልእ ኣዘራርባ ሰሪሕካ ጥራይ ኣብዚ ክትዕወት ኣይትኽእልን ኢኻ። ሓንጎልካ ካብዚኦም ልዕሌኻ ተዓዊቶም ዘለዉ ወነንቲ ናይዚ ዘይተኣደነ ጸጋታት ኣብ ጥቃና ንርእዮ ዘለና ድልውነት ክህልወካ ክኽእል ኣለዎ። እንታይ ማለት እዩ? እዚ ነዚ ኩሉ ዝውንኑ ዘሎ፣ ብርግጽ እዚ ኩሉ ገዛውቲ ኢማራት ኣይኮኑን ዝውንንዎ። ከም ዝብለኩም ገዛ ክገዝእ እየ እንድሕር ኢልካ ካብዚ ትርእይዎ ዘለኹም ፓላሶ ሓንቲ ክፍሊ ድዩ 10 ክፍሊ ድዩ ክትገዝእ ክፉት እዩ። እቲ ዕዳጋ ክፉት እዩ። ገንዘብ ይሃልኻ፣ ዓቕሚ ይሃልኻ፣ ከማን መንበሪ ፍቓድ ናይዚ ዓዲ ኣየድልየካን እዩ። ልዕሊ ሚልዮን ኢንቨስት ጌርካ እውን ክትረኽቦ ስለ ትኽእል። ብኻልእ ኣዘራርባ ግን እዚ ኩሉ ትርእይዎ ዘለኹም ካፒታል ወነንቱ ግለሰባት እዮም። ኩላቶም ድማ ናይ ኣባሓጎታቶም ዝጸኒሕዎም፣ ናይ ገለ ድዮም ጸኒሕዎም። ብርግጽ ናብዚ ንክትበጽሕ ግን ፍልጠት ከም ዘድሊ ክነግረኩም ኢለ እየ። ንሕና ዘይንፈልጦ፣ ንሕና ዘይበጻሕናዮ፣ ንሕና ዘይተመሃርናዮ ደረጃ ሃብትን ፍልጠትን ከም ዘሎ ኢኻ ትርኢ። ስለዚ ከምዚ ኖርማል ዎክ ክትገብር ከለኻ ኣብ ያክት ኮይኖም ዝዛወሩ፣ ብኣዝዩ ፍሉይ መኪና ዝዛወሩ፣ ኣብ ፍሉይ ክትሓስቦ ዘይትኽእል ዓይነት ገዛውቲ ኮፍ ዝበሉ ሰባት ክትርኢ ከለኻ there is something missing። ኣነ ዘይፈልጦ፣ ኣነ ዘይበጻሕክዎ ሓደ ኣዝዩ ኣገዳሲ ነገር ስለ ዘሎ እዩ ኢልካ ንክትሓስብ ይገብረካ። ብትኽክል ከምኡ ከም ዝሓስብ እዩ ዝገብረኒ። ቢካዝ ክንድዚ ዲስፓሪቲ ወይ ከዓ ፍልልይ ኣብ ሃብቲ ክህሉ ኖርማል ኣይኮነን። ኖርማል ኣይኮነን። ኖርማል እውን ክትወስዶ የብልካ። ምኽንያቱ ኣብ ገለ ክፋል ናይ ዓለም ዝብላዕን ዝስተን ዘይብሉ ህዝቢ፣ ካብ ቆሪሱስ ክምሳሕ ድዩ ክድረር ዘይፈልጥ፣ ኣብ ገሊኡ ከዓ በዚሕዎስ ዝፈስስ ሃብቲ ዘለዎ። ኣገይን ከም ዝብለኩም እዚ ብዙ ትሪእዎ ዘለኹም ኩሉ ያክትስ ኣብኡ ዝቕመጡ ወይ መዓልታዊ ዝጥቀሙሉ ኣይኮነን። ናይ ያክት ዋጋ ድማ ልዕሊ ሚልዮን ገለ ኢኻ ትጅምር። 50 ሚልዮን፣ 40 ሚልዮን፣ 30 ሚልዮን፣ ልዕሊኡ እውን ክኸውን ይኽእል። ክሳብ ናይታ ዝኸበረት ዘላ ጌጋ ይኽልሃለይ እምበር ናይ ጄፍ ቤዞስ እያ ኣብዚ ሕጂ ክትውዳእ እያ ትበሃል ዘላ። ልዕሊ 500 ሚልዮን ናይ ኣሜሪካ ዶላር ዝወሰደት ያክት ማለት እዩ። እንታይ ማለት እዩ? ሓደ ሰብ ክንድዚ ዝኣክል ገንዘብ ኣብ ከምዚ ከጥፍእ ከሎ፣ ደፍኒትሊ ኣነ ዘይፈልጦ፣ ምናልባት ንስኻትኩም ዘይትፈልጥዎ ፍልጠት ስለ ዝፈልጥ፣ ሓበሬታ ስለ ዘለዎ፣ ሌቨሬጅ እውን ክገብር፣ ነቲ ዘለዎ ፍልጠትን ካፒታልን ሓዋዊሱ እውን ክሰርሕ ዝኽእል ሰብ ስለ ዝኾነ እዩ። እምበኣር ትዕቢት ኣይሓዘና። ኣነ ይፈልጥ እየ፣ ሃብታማት ከምዚኦም ብላብላ እናበልና ኣብ ኣደዳ ድኽነት ንኽንኣቱ ንነፍስናን ንስድራናን ኣይንገድዶ። እንታይ ደኣ ነቲ ዘለና ኢጎ ሰይርና ካባና ንላዕሊ ዝፈልጡ፣ ካባና ንላዕሊ ዓቕሚ ዘለዎም፣ ፍልጠት ዘለዎም ስለ ዘለዉ መጽሓፍ ዲና ከነንብብ፣ ካብኦም ዲና ክንመሃር፣ ምስኣቶም ዲና ክንመሳሰል፣ ዝኾነ ነገር ክንገብር ድልዋት ክንከውን ኣለና። ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒውተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓፂር እዋን ዝፀንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓፂር እዋን ዋጋና ከነጉድለልኩም ኢና። ከይድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምፁ። እንተዘይኮይኑ ነቲ ዘሎ ኩነታት ክንቅበሎ የብልናን። ኣይ ኣም ሹር ነዛ ቪድዮ ምስ ረኣኹም ሃብታማት እንታይ ኣለዎም፣ ክርስቶስ ኣይፈትዎምን እዩ። ቀዳማይ ኣብ ናይ ኣምላኽ ስራሕ ኣይትእተዉ። ኣምላኽ ንዓኹም ድዩ ዝፈቱ? ነቶም ንዓታቶም ፍርዲ ናይ ኣምላኽ ይኹን። ኦራይት? ስለዚ ኣብቲ ደይ ስራሕና ኣቲና ዘይምልከተና ነገር የድልየና ሓጢኣትን ፍርድን ኣይንእተው። እቲ ካልኣይ ነጥቢ ድማ፣ ባይ ዘ ወይ፣ እዚ ያክት ትርእይዎ ዘለኹም ኩሉ ወነንቱ ከይመስልኩም ተኻርዮም እዮም ዝኸዱ ዘለዉ። 50 ቅርሺ ከፊልካ ብኖርማል ያክት ክትከይድ ትኽእል ኢኻ። ኣብዚ ሶ ሓደ መዓልቲ ከርእየኩም እየ፣ ምናልባት ግዜ ስለ ዘይረኸብኩሉ እምበር። ሶ ብኻልእ ኣዘራርባ ግን ኩሉ ግዜ ነቲ ናትና ዘለና ኣንነት ወይ ከዓ ኢጎ ንስበሮ። ስለምንታይ ከ ንሰብሮ? ቢካዝ ንሕና ዘይንፈልጦ ነገር ዝፈልጥዎ ስለ ዘለዎም እዚኦም ሰባት ድልዋት ክንከውን ኣለና። ኢት ኩድ ቢ ብዙሓት ካባኻትኩም ኣነ ዝፈልጦ ዘይትፈልጡ ክትህልዉ ትኽእሉ ኢኹም። ኣብ ካልእ ኣነ ዘይፈልጦ ግን ፍልጠት ክህልወኩም ይኽእል እዩ። ቀላል ኣብነት ክበኩም፣ ናይ ሕክምና ክኢላ እንተሎ ኣነ ናይ ሕክምና ክኢላ ኣይኮንኩን። ኦኬ፣ ወሬቨር ንሕክምና ወይ ንጥዕና ዝምልከት ዝገብሮ ቪድዮ ካብ መጽሓፍ ተወኪሰ፣ ካብ ብሎግስ ተወኪሰ እየ ዘምጽኦ። ስለዚ ዝኾነ ናይ ሕክምና ከጋጥመኒ ከሎ ንክኢላታት ናይ ሕክምና ወይ ሕክምና እየ ዝኸይድ። ራይት? ሓኪም ከይደ እየ ዝረአ። ኤግዛክትሊ ናይ ሓኪም ክኢላ እንተኮይንካ ልዕለይ ኣብቲ ዓውዲ እቲ ትፈልጥ ኣለኻ። ኣነ ግን ትምህርተይ ኣብ ፋይናንስ ኣብ ገንዘብን እዩ። ኢቭን ኣነ ምስቲ ገንዘበይን ተመክሮይን እውን ብዙሕ ዝሓፅረኒ ፍልጠታት ኣሎ። ግን እቲ ኣነ ዝፈልጦ፣ እቲ ኣነ ዝጥቀመሉ ክትጥቀም ተጀሚርካ እንተወሓደ ኣብዚ ኣነ በፂሐ ዘለኹ ደረጃ ክትበፅሕ ትኽእል ኢኻ። Which is a good thing. ኦልሬዲ ንሱ ሓደ ፅቡቕ ነገር እዩ። ኦራይት? ሶ እንታይ ክብል ይደሊ መስለኩም? ብዙሕ ግዜ ኣብ መንጎናን ኣብ መንጎ እቲ ክንበፅሖ ንደሊ ደረጃን እንታይ ኣሎ ተይልና፣ ኢጎ፣ ትዕቢት፣ ኣንነት። ኣነ ዶ ካብዚ፣ ካብዚ ዶ ኣነ ዝፈልጦ፣ እዚ ከምዚ እዩ፣ እዚ ከምዚ እዩ። ንኹሉ ሰብ እመኑ ይብለኩም ኣለኹ። ንኹሉ ሰብ ኣይትእመኑ። ኣብዚ ዓዲ ንኣብነት መዓት ዘይእመን ነገር ኣጋጢሙና። ክትኣምኖ ብጣዕሚ ጥንቃቐ የድልየካ እምነት ኣብዚ ዘበን እዚ። ኣብዚ ቀረባ እዋን ጥራይ ሓደ ናይ ዓብዪ ናይ ክሪፕቶ ከረንሲ ኤክስቼንጅ ዝነበሮ FTX ዝበሃል ቢልዮናት ናይ ሰባት ገንዘብ ሒዙ ቁማር ኢልዎም ባንክራፕት ኮይኑ እቲ ካምፓኒ። ስለዚ እምነት ክቡር ዋጋ እዩ ዘለዎ። ንሓደ ሰብ ትም ኢልካ ክትኣምኖ የብልካ። ከተጽንዖ ኣለካ፣ ክትርእዮ ኣለካ፣ ቀሪብካ ክትፍትሾ ኣለካ። And then ድሕሪ ክንደይ ክትኣምን ኣለካ። ባት ኣመና ፍርህን ጥርጥርን ድማ ኣብ ህይወት ለውጢ ከም ዘይተምጽእ ክገብረካ እዩ። ሶ ኩሉ ግዜ ፍርሂ ጽቡቕ እዩ፣ ግን ዝኣኽለካ ኢንቨስቲጌት ጌርካ፣ ዝኣኽለካ መጽናዕቲ ጌርካ፣ መጽሓፍ ዲኻ ከተንብብ ዘለካ፣ መጽሓፍቲ ዲኻ ከተንብብ ዘለካ፣ ዩቱብ ቪድዮ ዲኻ ክትርኢ ዘለካ፣ whatever it takes። እዚ ሕጂ ዘሎ ዕድላት ናይ ኢኮኖሚ፣ ነዚ ሕጂ ዘሎ ክራይሲስ ክንጥቀመሉ ኣለና። ብዙሕ ነገራት ኣየርከብናሎምን፣ ሓሊፎምና ክኾኑ ይኽእሉ እዮም። ኣብኡ ተወለድና። But right now እዛ ቪድዮ ዝገብረላ ኣብ ዘለኹ መብዛሕትኡ ናይ ኢንቨስትመንት ዕድላት ብሰንኪ እቲ ዘሎ ኩነታት ናይ ኢኮኖሚ ታሕቲ ተደቂሱ ኣሎ። ስለዚ take advantage of this። ኣሽሓት ኢንቨስት ግበሩ ይብለኩም ኣለኹ። ብንእሽተይ ክትብገሱ ትኽእሉ ኢኹም። But the most important thing is take a decision and get it started. Start now. ምኽንያቱ ብዙሕ ግዜ ሓሊፍና፣ every time ከምዚ ክራይሲስ ክርኢ ከለኹም፣ I wish እዚ ሕጂ ዝፈልጦ ኣብ 2008 ይፈልጦ ነይረ ይብል። ገንዘብ ኣይነበረኒ 2008፣ ሽዑ እየ ኤሮጳ ኣትየ። ግን ኢቭን ሓሳብ እንተለካ ገንዘብ ይመጽእ። መጀመርያ ሓሳብ እዩ ዝመጽእ፣ ፍልጠት እዩ ዝመጽእ። ስለዚ መብዛሕትኡ ግዜ እዚኣ ናይ መወዳእታ ለበዋ ክብለኩም እየ። ንዓይንና፣ ዓይንና ብርሃን ዝኾነ ነገር ከም ንርኢ ዝገብረና። ኣእምሮና ብዛዕባ ዝፈልጦ ጥራይ ግን ዓይንና ክርኢ ዝኽእል። ምኽንያቱ ወርቂ ኣብ ቅድሜኻ ወሪዱ ክትርእዮ ትኽእል ኢኻ። ወርቂ እንታይ ምዃኑ ክሳብ ዘይፈለጥካ ግን ክትጥቀመሉ ኣይትኽእልን ኢኻ። As simple as that። ዕድላት ኣብ ቅድሜኻ ኣብ የማንካን ጸጋምካን ክኾኑ ይኽእሉ እዮም። ፍልጠት ተዘይብልካ ግን ዋላ ሓንቲ ትርጉም የብሎምን። እንታይ ትበሃል ጥቕሲ ኣላ መስለኩም? ኣብ 2011 ኣቢሉ እዩ ሓደ ሰብ ቢትኮይን ብዙሕ ነይርዎ። ንቢትኮይን ኣብቲ ግዜ እቲ ክራይሲስ ስለ ዝነበረ ሸውዓተ ቢትኮይን ገይሩ ፒሳ ገዚኡ ይበሃል። ከም ትሪእዎ ዘለኹም ብሸውዓተ ድዩ ሸሞንተ እቲ ቁጽሪ ይዝክሮን እየ፣ ብቢትኮይን ፒሳ ገዚኡ። እቲ ሽዑ ንፒሳ ምግዛእ ዝተጠቀመሉ ቢትኮይን ኣብ 2021 ፍርቂ ሚልዮን፣ ኖ፣ ፍርቂ ቢልዮን፣ ልዕሊ 500 ሚልዮን ዶላር ይትመን ነይሩ። ልዕሊ 500 ሚልዮን ከፊሉ ፒሳ ገዚኡ። ዋይ? ሓደ እኹል ኣፍልጦ ናይ ሎንግ ተርም ስለ ዘይነበረ። ቢትኮይን ምስ ግዜ እንታይ ክኸውን ከም ዝኽእል እምነት እኹል ኣፍልጦ ስለ ዘይነበረ። ካልኣይ፣ ሞር ኢምፖርታንት፣ ዓቕሊ ስለ ዘይነበረ። መብዛሕትኡ ነገራት ኣብ ህይወት ዓቕሊ ይሓቱ። ኣነ ዝብለኩም ኣብ ስቶክ ማርኬት መብዛሕትኡ ግዜ ዓቕሊ እዩ ዝሓትት። ቅድሚ ዓመት ዝጀመርኩም ኢንቨስትመንት ናትኩም ጎዲሉ ክህሉ ይኽእል እዩ፣ ልክዕ ከም ናተይ። ኣብዚ ሕጂ ግን ሞር ኢንቨስት ንገብረሉ ግዜ እዩ። ምኽንያቱ ክዳን ኣለካ፣ ማልያ ኣለካ፣ ክዳን ካምቻ ኣለካ። ክሪስማስ ነገራት ምስ ጎደሉ ግን ከለካ ኢኻ ትውስኽ፣ ዘለካ ኣይኮንካን ትሸይጥ። ራይት? ኮመን ሰንስ ክትክተል ኣለካ። እቶም ዘይጀመርኩም ግን this is a great opportunity ጃምፕ ንክትገብሩ። ኣብ ቢትኮይን ወይ ከዓ ኣብ ካልእ ክሪፕቶ ኢንቨስት ግበር ይብለኩም የለን። ስቲል ኣብ ዓበ ክራይሲስ ስለ ዘሎ ጥንቃቐ የድልዮ። But at the end of the day ዘድልየኩም ዲዩ ዲሊጀንስ ዝብሎ ወይ ከዓ ዘድልየኩም መጽናዕትን ትምህርትን ፍልጠትን ሒዝኩም ኣብ ትኽክለኛ ቦታ ኣብቲ FTX ዝበሃል ኤክስቸንጅ ክንደይ ግዜ ኢንቨስት ክገብር ወሲለ ኣነ ኣይሰለጠንን ኣይገበርኩን። ታንክስ ጎድ። ኣብኡ ዝገበርካዮ ገንዘብ ኩሉ ተሓምሺሹ ኣሎ። ስለዚ ኣበይ ኢንቨስት ትገብር፣ ክንደይ ሰባት ኢንቨስት ጌርኩም ትኸስሩ ኣለኹም። በቲ ኮይኑ በቲ ግን እዚ ኣብዚ ዱባይ ንርእዮ ዘለና መብዛሕትኡ ውጽኢት ናይ ገንዘብ እዩ። ገንዘብ ንዘለዎ ድማ እዩ እዚ ዕድል ዝህብ። ብማዕዶ ኮይና እናኣድነቕናዮ ዲና ክንነብር ንደሊ ወይስ ሓደ መዓልቲ ኣቲና ተዋሳእቲ ናቱ ክንከውን ንደሊ? ውሳነ ናባኹም እዩ። እዛ ቪድዮ እዚኣ እናኸድኩ ካብ ምሒር ምግራም ተበጊሰ ዝገብራ ዘለኹ እያ። ድምፂ ጽቡቕ የለን ኦፍ ኮርስ፣ ባት እቲ መልእኽቲ ካበይ ይገብሮ ኣለኹ ብዘየገድስ ጽቡቕ እዩ። ተጠቐሙሉ። ከማ ክብለኩም ይደሊ። Thank you very much.